سلام كبرات تخطاتلت مدب سينما سمرة نلو مدما سنة مقبارن أتراغمانان كان أربالكم هنا مسانا تنحو سنة مقبارن أتراغمانان سنة مقبار ندك سب زك أراربهم حد مكببار نخحدرو مريح تراز صوت بزي صحف زخبر كبر حقيو إذا عب صحف زي سفرن زي غطعن حقي بتكساتن فرح حبرتسبن أب قبري وعل رأي أب زي بلو هزب دما بنينو كتأفئ يخل سنة مقبار بمنفساو دليتاتن سمعيتاتن زدرخ كوينو بمنفساو دليتاتن سمعيتاتن دما يخبر بفلاي أب سنة مقبار بمتكوار نزارب نهالو دأمبر بعبيو مس كبرتات حادة حبرتسب زتأساسر بمخانو نقرأ من قدنا بزعبا كبرتات نزارب كم زلنا نتصور قخون يقبأ سنة مقبار ككم درجة معبالة كمون كم بحلن لمدن حبرتسب زتفل عليه ترجم يوهابون امنتي نبرلون أب حد حبرتسب كم نورز أوتسارن زفنفنن تكبارات أبتكال حبرتسب كم قبول ويون زي قوادا كوسر يخليو روحو كيكدناكوا أب زتفل عليه معراباوين يخونو كالوت حبرتسبات كم ملكت حاقوس ويفغري كم لمود تعطيرو ززوتر قال أفنا أف مساعم أب حبرتسبنا جن كاب سنة مقبار زوطة تكبار سلازوتر ويقود كبهاللون سمع إذا دما سنة مقبار أب زتفل عليه حبرتسب زتفل عليه ترجم كم زوهاو كنجنزب آيت أجمن إذي أب عنكتات زي سفرة جنكا بتقطع حبرتسب أب قبري زوع الأمر أب حدا حبرتسب أيناي كفال هزبيو كخطلو زقبا زبل حطو انت تلعله كلو أكلنا حدا حبرتسب إلنا كم نملس رقوتيو نعبنت أب حبرتسبنا مسنا السوعل هتسانات من إسيات عبيتي ويبعد مزدف وسبات كخطلو زقبا ناي بينهم سنة مقبار اللوهم ديو سنة مقبار حدا قطعي كالدما تقطعي كخون يفك ديو أوشت حدا حبرتسب سنة مقبار نخلو بمعرض أمر أمر ديو ويس نقل كفال ولدو طراي زيادة ملكات حدا أخول ويعاب السب أب فقرو من قدي أبيات مزناقعي حدا أوانون أبناي مقوعزيا مسالتياتات أب أبيات تحفت شجارة كتكخ أو نابلك الزاربين كأللن مزقوان فنا كم نوريك نقطرو يخبدنا يخون حدا من إسي ويكوتتي نزوم تكبارات كفتموم انترا ترخيبو جن سف زيبل نايسنا مقبار بدل كم زفتسمه كوك أسن كزربالون يقلل إذا كنت زي تجزأ النسنا مقبار أب عدما كم زمركوس زمسل جبت الله نابنت أب أوتوبوس ودش دشتا عمت قولعات سيدي حيزون ترى الله خوينو ومودما كال عبي زبالو أبو دو إلوم كوكو عزون ترينا يوم نايم بزحتنا عينتي أب تهتان كم زعرفة رقوتيو ولاكوا أفنا كفيتنا نتهتان انت زي جنحنايو تنسيو كوف كبلوم كم نتسبقن أي ساحتن بأنصارو خا حدا دو إلو زقعز هتان مس منقصاص ناي أوتوبوس እናተነነወ ክጽገም ተርእናዮ ዓብ ሰብ ተንስኡ ኮፍ ከብሎ ከም ዝግባእ ኣይንሓስብን ምናልባት ልውህ ዝበለ ሰብ እንተረኺቡን እቲ ህፃን ፈቃደኛ እንትኾይኑን ከሓፎ ፈቃደኛ ክኸውን ይኽእል ስነ ምግባር ብኩሉ ኣካል ሕብረተሰብ ማዕረ እንተ ዘይተኸቢሩ ንሓደ ሕብረተሰብ ኣብ ክልተ ማለት ኣብ ተበለፅትን ግዳያትን ክመቕሎ ተኽእለሎ كم لومي كيكونه ناي قدم سدرا بيتات اب سدرا بيتاوي نابرا بفلاي اب هصانات ترر زبله اتعلاليا كم زنبرو ميزنتو ገለ ዘርከብናሉን ኣይንሰኣንን እቲ ናይ ሕጂ ንቕሓት ይቕይርዎ ወይስ ድማ እቲ ናይ ሽዑ ንቕሓት ይሃሲሱ ዝብል ሕቶ ግናስ ከምዚ ሕጂ ብግብሪ ገበር ኣይገበር ብዘይገድስ ጠጥዕሙ ንቆልዑ ዝበሃል ዘሎ ሽዑ ግን ጠጥዕሙ ንወላዲ ብፍላይ ካነ ኣቦ ዝዓይነቱ ኣካይዳ ዝያዳ ይዕብልል ከም ዝነበረ ይፍለጥ ኣቦ ከም ኣላይን ተሰካማ ሓላፍነት ስድራን ስለዝቑፀር ክንክን ከም ዘድልዮ ዝእመን ምናልባት ኣብ እዋኑ ብልሂ ዝኾነ ሓሳብ ነይሩ ክኸውን ይኽእል እዩ ኣብ ርእሲ ዝውን ሓደ ውሉድ ኣቦ ዝኣዘዞ ኩሉ ብዘይ ዕጢጢ ክፍፅም እንተዘይክኢሉ ስዲ ወይ ፋሉል ከም ዝኸደ ይቑፀር እሞ እዝስ እንተዘይውለድ መሓሸ ክሳብ ምባል ክበፅሕ ይኽእል
ትእዛዛት ወይ ኣተዓባብያ ወለዲ ኣንፈቱ ምስ ዝስሕት ድማ እቲ ንጉዕዞ ህይወት ናይቲ ህፃን ከይተረፈ ክጸሉ ዝኽእል ምርጫታት ብዓብላልነት ወላዲ ተደቢዩ ይተርፍ እሞ ብዘይ መንገዱ ተጓዒዙ ዘይዕውት ናይ ምዃን ተኽእሎ የጋጥም። ገለ ዝሃሰሱ ገለ ድማ ገና ምስ ድምቀቶም ዘለዉ ኣብ ሕብረተሰብና ከም ነውሪ ዝረኣዩ ሓያሎ ተግባራት ኣለዉ። ንኣብነት ዓበይቲ እናተዛረቡ ንእሽቶ ክዛረብ ነውሪ፣ ዓበይቲ ኣብ ዘለውሉ ከባቢ ክህሉን ኮፍ ክብልን ነውሪ፣ ዓብዪ ብቕኑዕ ይኹን ብጉጉይ ኣረዳድኡ እንተገንሓካ ምምላስ ነውሪ፣ ኣብ ቅድሚ ዓበይቲ ፊጥ ምባል ነውሪ፣ ኣጋይሽ እናሃለዉ ንኣዴኻ ድሌትካ ምግላጽ ንኣብነት ጠሚኻ እንጀራ ምሕታት ነውሪ፣ መንእሰይ ኮንካ ምስ ሓንቲ ጎርዞ ምምሕዛው ነውሪ፣ ወላ እውን ብጥሜት ተፋሒስካ እናሃለኻ ኣብ ዘይገዛኻ እኽሊ ምልካፍ ነውሪ፣ ኣቦኻ ከይተመገበ ምሳሕ ምሕታት ነውሪ፣ ናጽነት ናይቲ ህፃን መወዳእታ ዘይብሎም ነውርታት ተኸቢቡ ተንከስ ምባል ክኸልኦ ከሎ ብኡ መጠን ኣብ ጸቢብ ዓንኬል ተኸቢቡ ከም ዝዓብን ምርጫታት ህይወቱ ምልላይ ከም ዝስእንን ኣይንስሕቶን። ስነ ምግባር ምስ ቅኑዕ ኣተዓባብያ ዝሳነ እንተኾይኑ ንኣእምሮኣውን ኣካላውን ዕቤት ሓደ ውሉድ ቀያሲ ክኸውን ይኽእል። ናጽነት ኣተሓሳስብኡ ንኸየስፍሕን ብትዕዝብትታት ንኸይመሃርን ዝዓግት እንተኾይኑ ግን ስነ ምግባር ካብ ምባሉ ስነ ምእሳር እንተተባህለ ክሓይሽ እዩ። ኣብ ኩሉ ምንቅስቓሳቱ ኣታ ቆልዓት ኣለ ኣታ ቆልዓ ትንበል እናተባህለ ብሰሪ ደረት ዕድሚኡ ግዳይ ናይ ብዕድመ ዝበሰሉ ሰባት ዝገብሮ እንተኾይኑ እቲ ኣብ ንእስነቱ ዘስተማቕሮ ህይወትን ዝመሃሮ ሓሳባትን ተመንዚዑ ካብቲ ክኾኖ ዝግብኦ ጎደሎ ሰብ ክኸውን ዘሎ ተኽእሎ ዓብዩ። ብዓብዩውን ዓበይቲ ወይ ኣተሓሳስባ ዝበሰሉ ሰባት መሃርቲ ድዮም ክኾኑ ዘለዎም ወይስ ቀጻዕቲ? ሓደ ሰኽራም ብእዋኑ ገዛኣትዩ ምስ ደቁም በዓልቲ ቤቱን ስድራ ቤታዊ ናብራ ዘይሕልፍ ኣብ ማእከል ገዛ ሽጋራ ከትክኽ ዘይስከፍ ወትሩ ምስ ጎረባብቲ ዝናገር ብሕማቕ ተግባራቱ ብብዙሓት ሰባት ዝኽሰስ ንበዓልቲ ቤቱ ክጸርፍ ስትር ዘይብል ኣብ ቁጠባ ይኹን ኣብ ማሕበራዊ መዳይ ኣብ ሓዳሩ ከምቲ ከዓሞ ዝግብኦ ዘይዓምም መንግስቲ ብዝሃቦ ናይ ህዝቢ ቤት ጽሕፈት ሽጋራ እናመጠጠ በጻሕቲ ዘእንግድ ንውሉዱ ሰባት ኣይኽበርካን ኢሉ እንተገሰጾን ቀጥቀጦን ምስ ምንታይ ክቁጸር ይኽእል? ኣብ ገዛ ወይ ቤት ጽሕፈት ተኾይጡ ሽጋራ ከትክኽ ከሎ ምስ ዕድሚኡ ብምንጽጻር ስነ ምግባር ከምዘይ ጠሓሰዶ ይስምዖ ይኸውን? ጢን ተሰሪሑ ናብ ቤቱን ከኣቱ ዓቢ ስለ ዝኾነ እቲ ምጥሓስ ስነ ምግባር ኣብኡ ከም ዝፈኩስዶ ይኣምን ይኸውን? ወይስ ንዕድመ ጉልባብ ተጠቒሙ ከም ባህትኡ ክኸይድ ስለ ዝመረጸ እዩ? ከምኡ እንተኾይኑ ስነ ምግባር ንበለጽ ክበሃል ይኽእል። ስለ ዝኾነ ስነ ምግባር ናይ ዕድመ ደረት ዘይፈሊ ንኹሉ ኣካል ሕብረተሰብ ብማዕረ ዝምልከት ምዃኑ ክንግንዘብ ይግባእ። ክቡራት ተኸታተልቲ ሲነማ ሰመረ ንሎሚ ኣዳሊናልኩም ዝነበርና መደብ ኣብዚ ወዲእና ኣለና። ክሳብ ብኻልእ መደባት ንራኸብ። ሳብስክራይብ ዘይምርሳዕ ሰሰናዩ